ብስራት ካብ ሙሴ ሾፕ ዱባይ። ኣብ ኩሉ ኣህጉር ዝና ዘትረፈ ዘበን ኣምጽኦ ዘበን በዓል ተራ በብዓይነቱ ዘበናዊ ቁኖ ካብ ዱባይ ሙሴ ሾፕ ተበሰራ። ንወይዘራዝር ኣገሪሙ ዘኽብር፣ ኣብ መንእሰያት ጎሊሑ ዝብርብር ብቁኖ ኣልባሶ፣ ጋመ፣ ስገም ሃነን ኣብላ ዓለም ክንምሰላ። ኣብ መርዓ ክትምልክዓ፣ ኣብ ኩሉ ውራይ ክትኮርዓ፣ ብዘበናዊ ቁኖ ኣልባሶ፣ ጋመ፣ ስገም ጸብቓ፣ ከም ፋኑስ ተኾልዓ፣ ከም ወርሒ ድመቓ፣ ንኹሉ ዱባይ ሙሴ ሾፕ ሕተታ። መስደመም ቁኖ፣ ቁኖ ስገም፣ ማይ ዘይጠዓመ ሃነን ዘብል ጋመ፣ ኣልባሶ፣ ብረኣይን ጠማትን ዘይምኖ፣ ኣለክን ኣብ ዱባይ ሙሴ ሾፕ ኣልቦ ዘይሰኣኖ። ሕቶኽን ክንምልስ፣ ጠለብክን ክንትግብር፣ ሕተታና ወትሩ ቅሩባት ኢና። ኣድራሻና ዱባይ ፍሪጅ ኣልመራ፣ ጥቓ ዲፕሎማት ሆቴል። ቁጽሪ ቴሌፎን ሙሴ ሾፕ ዱባይ። ኣብዚ ኸዓ ናትና ኮመንት ኣሎ። ኣብዛ ሓንቲ ፎካስ ኦን ዩር ብሌሲንግ ትብል ኣሬ ኣንበሳ ኢሎምኻ ኣለዉ። ኣብዚኣ ኸዓ ኣሬ ትውዔና ኣለኻ፣ ኮመንት ኣንብቦ ኢሎምኻ ኣለዉ። እዋ፣ ሓቆም እዮም። እቲ ዋዒ ባህርያት እንዲዩ ህላ ሓፍተይ። ሕጂ ኣነ ክቡራት ተኸታተልቲ፣ ብዝተኻእለኒ መጠን ኣብ 2024 ካብቲ ዘለኒ ዋዒ ቁሩብ ክቕንስ መደብ ኣለኒ። ዋላ ክቕንስ ተደለኹ ምቕናስ ይኣብየኒ። እቲ ባህርያት ስለ ዝኾነ ከጉድሎ፣ ቁሩብ ከጉድሎ እየ። ባህርያት እዩ ሓፍተይ፣ ክቕይሮ ኣይክእልን እየ። ኖ፣ ኖ፣ እምበር ከቲ ዋዒኻ ጽቡቕ እዩ፣ ሓቂ ዘረባ ጽባቐ እዩ። ኩላትና ነናትና ጽባቐ እዩ ዘለና። ኣነ ከማኻ ክኸውን ኣይክእልን እየ። ኣነ ዝሕልቲ እየ፣ ከምዚ ብዙሕ ክስታይ ኣይኮንኩን። እስኻ ከዓኒ እቲ ጽባቐኻስ ንሱ እዩ ማለት እየ። ስለዚስ እቲ ነናትና ጽባቐ እዩ ዘለና። ግን ከም ኮመንት፣ ከምቲ እቶም ተዓዘብቲ ዝደልይዎ ህድእ በሉ እንድሕር ደኣ ኢሎምና፣ ህድእ ክንብለልኩም ኢና። ጸገም ዘለዎ እንተ ኾይኑ ከዓ ክብሉኒ እዮም ሽዑ። ንሓፍቲ ህድእ ንዓኻ ሰብ ከዓ ከምኡ ሃሊሉልካ ኣይፈልጥን እዩ። ሃዲእ ክመርሕ እየ። ህድእ ኢለ ክመርሕ። ኣይጸብቐልካን እዩ ንዓኻ። እስኪ ካብ ሕጂ ጀምሮ ኣሬ ሓወይ ህድእ ኢልካ እስከ። እዋይ፣ ሕጂ እንድሕር ክትጅምር ህድእ። ህድኣትካ እስከ ርእየ። ህድኣትካስ ቁሩብ እስከ ክተርእየኒ ፈትን። ክቡራት ተኸታተልቲ ሞና ነባሪት፣ ደጊመ ኩሉ ኩርናዓት ዓለም ኮንኩም ነዚ መደብ ትከታተሉ ዘለኹም ርሑስ ሓድሽ ዓመት፣ ርሑስ ኣውደ ዓመት ክብለኩም ይፈቱ። ሓውኩም ኣሮን ኣብ 2024 ቁሩብ ክሃድእ ይጅምር ኣለኹ። ኣዝዩ ግን ከቢድኒ ምህዳእ። ደኣ ዘረባ መጢጥካ መጣጢጥካ ዘይትግርኒ እንዲኻ ትሒዝካዮ። ከምዚኣ ዶ ትሕሸኩም ዋላ ትውዒ ኣሬ? ጸሓፉልና፣ ኣብ ኮመንት፣ ኣብ ኮመንት። ኣነ ጎደል እየ፣ ወላ ተተተተተዘሐ ኣይክእልን እየ፣ ሓዙኒ። ኣብ ናይ ዝሓለፈ ዝተፈላለዩ ናይ ህድሞና ነባሪት መዕጸዊ ጌርናያ ዝነበርና፣ እቲ ኣከዳድና ኣይሕጎሶምን። ልክዕ ትኽክል እዩ እዚ። ንዕኡ ኸዓ በቲ ናይ ባህላዊ ነገር ጌርና ኸዓ ኣሪምናዮ። ሕጂ እዚ ኩሉ ግዜ ካብ ተዓዘብትና፣ ማለት እንታይ እዩ፣ ንሕና በቲ ወጢናያ ዝነበርና እታ ናይ መዛዘሚት ናይ ትሽዓቲኤን ብሄራት ክዳን ለቢሰን ክዋስኣ ኣብኡ ክኣትዋ እያ ነይራ፣ እታ ስትራቴጂ ናትና ማለት እዩ። ግን ኣብቲ ግዜ እቲ ብዝተፈላለየ ምኽንያት ምስ ሕጽረት ግዜ ምስ ሕጽረት ግዜ ክሰልጥ ኣይከኣለን። ብኡ ብኡ እውን ገለ ርእይቶታት ናይ እተን ስነ ጥበባውያን ከኣ ከተተግብሮ ትደሊ። ምኽንያቱ የዕሪናዮ የለ ሓፍተይ፣ መስትያት ናትካ ተኸታታላይካ እዩ። እሞ ኸኣ ክንደይ እዚ ተኸታታላይ እዩ ዝዕዘቦ ንዑ። ኩሉ ግዜ እቲ ሕማቕ ነገር ወይ ድማ ባህ ዘይብል ነገር ክረአ ከሎ እንዳተዓራረምካ ኢኻ ትኸይድ። ምኽንያቱ እቲ ስራሕ ናይ ኩላትና እዩ። ናይ ኤርትራ ቻነል ወይ ድማ ስራሕ ፍርያት ስነ ጥበብ ክሳብ ዝኾነ ንኤርትራዊ እዩ ዝውክል። ስለ ዝሰራሕካዮ ጥራሕ ንስኻ ዋንኡ ትኸውን ማለት ኣይኮነን። ጎደና ሓርነት በጺሕና ኣለና፣ ከባቢ ካቴድራል ኮምብሽታቶ ስዊት ካፈ ከም ትዕዘብዋ ዘለኹም ብኣዝዩ ስዊታዊ ዝኾነ ኣገባብ ማዕሪጉ ኣሎ። ማዕሪጉ ኣሎ። ከምቲ ኩሉ ግዜ ንከታተሎ ከኣ ስድራ ቤታት ኣብኡ እንዳመጹ ይሰኣሉ። ኣዝዩ ባህታ ዝፈጥረልካ ሓቂ ባንክ፣ ኮመርሻል ባንክ፣ ናይ ንግዳዊ ባንክ ኤርትራ። ሰዓታት ድሕሪ ቀትሪ ስለ ዝኾነ ናይ ሰዓት 6 ዝበዝሕ ሰብ ተመሃራይ፣ ዝበዝሕ ክዘናጋዕ ዝወፅእ እዩ ዘሎ። እዚ ጎደና ከም ትሪኦ ዘለኻ ኣዝዩ ብዙሕ ሰብ እዩ ዘሎ። ብጣዕሚ መሳጢ። ታክሲ ኩሉ ሰብ ዝወርደላ ከባቢ ኢና በፂሕና ዘለና። ኮምብሽታቶ፣ ኮምብሽታቶ፣ ድድድድድ፣ ኮምብሽታቶ፣ ወናይ ቀልበይ ሰሊባቶ፣ ዲሪ፣ ዴሬ፣ ዴሬን፣ ዴሬን፣ ዴሬን። ሄሎ ሓፍተይ ደርፊ ተውፅእ 2024 ከመይ? ጽቡቕ፣ ንዓኻ ደኣ ኩሉ እንድዩ ዘጥዕመልካ ኣሪ ሓወይ። ግን እንታይ ይፈርሕ፣ 15 ካሜራ ገለ ክገብሩሎም። ብምሕር ዋዓ ካብቲ ፍሬም ናይቲ ናብትን ካሜራ ናብትን ከሸግሮም ክትከይድ። እንዴ? ምስ ዝገጠመ ትግጠመና ካሜራ ትኸውን ሽዑ። ጽቡቕ። ስለዚ ክቡራት ተኸታተልትና፣ ድሕሪ እዛ ሓጻር መሰጋገሪ ክንምለሰኩም ኢና። ሕጂ ናብ ኣምባሳደር ኢና ክንከይድ። ብቐጥታ ንማይ ተመናይ ኢና ክንከይድ ሕጂ። ብድሕሪኡ ተመሊስና ናብ ለምለም ጀሪ ኢና ክንምለስ። ምኽንያቱ ለምለመይ ኣብ ስራሕ ኣብ ስእሊ ስለ ዘላ ክንምለሳ ኢና። ድሕሪ ሰዓት 6:30 7 ኢና ተቋጺርና ዘለና። ኣብ ማይ ኣባሻውል እቲ ዕሙር ናይ ንግዳዊ ንጥፈታት ዝካየደሉ፣ ህዝቢ ድማ ጽዑቕ ምንቅስቓስ ዘካይደሉ ቦታ ኢና ዘለና። ሄሌ። ኩሉ ሰብ ዝእከበሉ ከም ትሪኦ ዘለኻ ሸቃጣይ፣ ነጋዳይ ኩሉ ኣብ ሓደ ኮይኑ ብሓደ መስርዕ ኮይኑ ከም ዝንዕዘቦ ዘለና ካብን ናብን ናፍትን ናፍትን እዩ ዝኸይድ ዘሎ። እቲ ሕብረተሰብ ከዓ ትሪኦ ኣለኻ ብፍሕሹው ገጽ የስተማቕሮ እዩ ዘሎ ነዚ ንፋስ። ናይ ባስ ስቴሽን ናይ ባጽዕ ኣውቶቡሳት ከምኡ ድማ ተሰነይ ባረንቱ ሙሉእ ጋሽ ባርካ ትኸደሉ። ኣብዚ ድማ ሕክምና ናይ ከባቢ ዕዳጋ ሓሙስ። ዕዳጋ ሓሙስ ብዝማዕረገ ኣገባብ እዩ ቀጺሉ ዘሎ። ብሓፈሻ ሹቕ ክበሃል ከሎ ናይ ኩሉ ኤርትራዊ መጠርነፊት ቦታ ካብን ናብን ዝንቀሳቐሰላ፣ ከምኡ ድማ ናይ ዕዳጋ ሓሙስ ናይ መበገሲ ናይ ኣውቶቡሳት። እዚ መቸም ነዚ ሹቕ ክሪኦ ከሎ ሰብ ማዕረ ክንደይ ይናፍቖ። ኩሉ እቲ ብስራሕ ኣብዚ ዝነጥፍ ዝነበረ ብመገሻ መጺኡ ነዚ ጽርግያ እዚ ዘይረገጸን ዘይሓለፈን የለን እሞ፣ በዚ ኣጋጣሚ እዚ ንመላእ ህዝቢ ኤርትራ ውሽጢ ሃገርና ወጻእን ርሑስ ሓድሽ ዓመት ክንብል ንፈቱ። ከባቢ ሸል ዕቑባ ሃይለ ንቐርብ ኣለና። ሃይለ ሓፍተይ። ቀሪብና ኢና ናብ ማይ ተመናይ ገጽና። ሸል ዕቑባ ሃይለ ቀሪብና ኣለና። ሕጂ ብቐጥታ ናብ ኣምባሳደር ኢና ክንከይድ። ማይ ተመናይ። ማይ ተመናይ። እታ ናቱ ህያብ ናይ ኣንበስ ድማ ከነብጽሓ ኢና። ኣብ ገጽካ ሓሪ። ሓራይ፣ ኣብዚኣ ኮይና ኦኬ፣ ናይስ። ሸል ዕቑባ ሃይለ በጺሕና ኣለና። ሸል ዕቑባ ሃይለ። ሕልፍ ኢልና ዶ ክንዕሽግ? ኩሉ ኣብ ስራሕ ዝወዓለ ፈረሱ፣ ሰራሕተኙ፣ ኩሉ እቲ ሰብ ብሽክለታ፣ ተሽከርከርቲ፣ ሰብ ሞቶ ኩሎም ንቤቶም ኣብ ምእታው እዮም ዝርከቡ ዘለዉ። ልክዕ ባር ትብለጽ በጺሕና ኣለና። እዛ ቦታ እዚኣ ብጣዕሚ ብዙሕ ተዘክሮታት ኣለዋ። ሓዝሓዝ ትድይበላ፣ መስመር ማይ ተመናይ፣ ዓዲ ሰጉዶ፣ ዓዲ ኣቤቶ፣ ባር ትብለጽ እዚኣ ፊትና ትርከብ። ባር ትብለጽ። ትብለጽ። ሕጂ ኣብ ምሕዳስ ስለ ዘላ ኣጋጣሚ ታፔላ ወሪዳ ኣላ። ልክዕ ከባቢ ባር ትብለጽ ሓሊፍና ንዩኒቨርሲቲ ኣስመራ ገጽና ኢና ንኸይድ ዘለና። ኣስመራ ሽኮር። ሕራይ፣ ሄላ ሓፍተይ። ሕጂ ከባቢ ናይ ዩኒቨርሲቲ ኢና በጺሕና ዘለና። ኣሪ ሓወይ፣ እዚ ዩኒቨርሲቲ እዚ፣ እዚ ዓቢ ዩኒቨርሲቲ እዚ ኣዝዮም ብዙሓት ዝኾኑ ኤርትራውያን ምሁራት ዘፍረየ ዩኒቨርሲቲ እዩ። ጌና እውን ኣብ ምፍራይ ዘሎ ዩኒቨርሲቲ እዩ። ከም ዝዕዘቦ ዘለኹም ክቡራት ተኸታተልትና። ከባቢ እንዳ ሳምና ኣብ ፊትና ይርከብ ኣሎ። ናይ ቀያሕቲ ኣውቶቡሳት ጋራጅ፣ ቀያሕቲ ኣውቶቡሳት። ስመርጉማ ሕልፍ ኢልና ንኸይድ። ሕራይ ኣውቲስታ ብሽክለታ ሕልፎም ኢኻ ክላክ ግበረሎ። ጽቡቕ። ብሓቂ ኣውቲስታ ጽቡቕ። ብጣዕሚ። ኣውቲስታ ወርቂ ሰዓቱ ኦፔን ሕዛ ወሪዞ። እዚ ነቕጣ ኣውቲስታ ተባሂሉ ዝጽዋዕ። ከባቢ ስባር ጉማ፣ ስባር ጉማ ዝተፈላለየ ናይ ከምቲ ኩልና ንገልጾ እቲ ኣዝዩ ደስ ዘብል ማይ። ትዝከረኪ ዶ እታ ጥርሙዝ ሄላ ሓፍተይ? ስባር ጉማ ክትብል ከለኻ ማዕድናዊ ማይ። ማዕድናዊ ማይ። ብጣዕሚ። ዓዲ ሰጉዶ፣ መስመር ዓዲ ሰጉዶ ዝተፈላለየ ኣሕምልቲ ኮነ ናይ ጸባ ፍርያት ስታንዳታት ዝፈርየሉ መስመር። ሄላ ሓፍተይ፣ ሓንሳእ እሞ ስታድየም ኣስመራ ግልጽ ከብላ፣ ተስታይ ከውጻላ። ሕራይ። ስታድየም ኣስመራ፣ ፍቱዋትን ክቡራትን ተኸታተልቲ፣ ኩልና ኣብ ዝሓለፈ፣ በዚ ዝሓለፈ ማለት ኣብ ቅድድም ብሽክለታ ውዒሉ ሰብ ብቐጥታ ናብ ስታድየም ኣስመራ መጺኡ ኸኣ ኣብዚ ማልያ ዘይብሎም ስፖርታውያን ዝፈረይሉ ታሪኻዊ ዝኾነ ስራሕ ዝተሰርሓሉ ስታድየም ኣስመራ ብኩዕሾ እግሪ ኤርትራ ኣብ ዝለዓለ ደረጃ ንኽትበጽሓሉ ተስፋ ንገብረሉ ስታድየም እዩ እሞ፣ ሕጂ ድማ ተካእቲ ወለዶ ይቕጽሉ ኣለዉ። ሄሉ ሓፍተይ፣ ካብዚ ንኔው ሜዳኺ ወይ ድማ ገዛውትኺ ስለ ዝኾነ ንዓኺ ዕድል ሂበኪ ኣለኹ። የቐንየለይ፣ ኣነ ሕጂ ክዕርፍ እየ። ቴንክ ዩ ኣሪ ሓወይ። ከምዚ ክትብሎ ጸናሕካ ስታድዩም ኣስመራ ናይ መጻወቲ ናይ ኩዕሾ ጥራሕ ዘይኮነ እቲ ክቡር በዓልና 24 ጉንበት እውን ኣብዚ እዩ ዝበዓል። ስለዚ ንዕኡ ሓሊፍና ሕጂ እውን ስታድዩም ሆቴል ንጸጋምና ይርከብ ማለት እዩ። እዚ ዝተፈላለየ መርዓታት ይካየደሉ ባርን ሬስቶራንትን እዩ ከምዚ ትሪኦ ዘለኻ። ኣትሌቲክስ ብፍላይ ኣብ ስታድየም ኣስመራ ከዓ ሄሉ ሓፍተይ ጉያ እግሪ ንግሆ ንግሆ ልምምድ ዝገብርሉ እዞም ብደረጃ ሃገር ኣብ ዝለዓለ ደረጃ በፂሖም ዘለዉ ኤርትራውያን ኣትለታት ኣብዚ ናይ ንግሆ ሰዓት እንድሕር መፂኻ ስታድየም ኣስመራ ኩሉ ግዜ ኩሉ ካብ ዝነኣሰ ክሳብ ዝዓበየ ክሳብ ቶም ፕሮፌሽናላት ተቐዳደምቲ እዮም ኣብዚ ልምምድ ዝገብሩ። የሐጉሰካ ከዓ እቶም ንኣሽቱ ከዓ ምስኦም ናቶም ሪኦም ክሰርሑ ክትሪኦም ከለኻ ሓደ ካብቲ ዘሐጉስ ነገር ማለት እዩ። ብጣዕሚ ካብቶም ዝዓበዩ ክሳብ ቶም ዝነኣሱ ማለት እዩ። ስም ብምጥቃስ እቶም ዓበይቲ ዘርእሰናይ ኣሎ፣ ግርማይ ኣለና፣ ኩሎም ማለት እዩ። ንዕኦም ተኸቲሎም ከዓ በዓል ናዝሬት ከዓ ካብ ደቂ ኣንስትዮ ከዓ። ስለዚ ናዝሬት ወልዱ ብጣዕሚ ዝፈትዋ ኣትሌት ካብ ደቂ ኣንስትዮ። በዓልቲ ሓዳር። በዓልቲ ሓዳር ኣብ ኩሉ ነገራ። ንፍዕቲ ስፖርታዊት ወልዳ። ቸርቸሮ ንእሽተይ። ኣብ ፊትና ገዲፍና ሕጂ ንየማን ኢና እንዳ ዘይቲ ንየማን ክንጥምዘዝ ኢና ሕጂ። እንዳ ዘይቲ ክንጥወ ኢና። እዚኣ ኣምባሳደር ገዛ። እንዳ ኣምባሳደር ገዛ። ከም ትሪኦ ዘለኻ እዚ ገዛውቲ እዚ ኣንበስ ጥራሕ ዘይኮነ ብዓቢኡ ዓበይቲ ተዋሳእቲ ሲዶን ረድኢ፣ ሸዊት ግርማይ ኣብዚ እዩ ገዛውተን፣ ደቂ ገዛውቲ እየን ኩላተን። ጽቡቕ፣ ጽቡቕ። ኣብ ከባቢ እየን ዝርከባ ማለት እዩ ኩላተን። ስለዚ ብተዋሳእቲ ተኸቢብኪ ከለኺ ማለት እዩ ሓፍተይ። ብዙሓት መን ነይራ ሄላ ሓፍተይ? ናይ ርእይቶ ዝሃቡና ተኸታተልትና፣ እወ፣ ጠፊኦም ዝነበሩ ስነ ጥበባውያን ኣምጹልና። ኣምጹልና። እቶም ዘለዉ ጥራሕ ዘይኮነ ትብል ርእይቶ እያ ነይራ። በጋጣሚ ኮይኑ ከዓ ኣምባሳደር ከምቲ ባዕሉ እውን ዝጠቐሶ ነዊሕ ካብ ስነ ጥበብ ተፈልዩ ነይሩ። ሕጂ ተመሊስና ምምላሱ ጥራሕ ከዓ ከይኣክል ከዓ ተዓዊቱ ከዓ ዘሐጉሰካ ነገር ከዓ ዘሐጉሰካ ልዕሊ ኩሉ ከም ክስታይ ከዓ ይኾኖ፣ ጾር ይኾኖ ን2024 ኣብዛ ትመጽእ ዘላ ሓዳሽ ዓመት ብዙሕ ስራሓት ንባዕሉ እውን ኢልና ነይሩ እዩ፣ ሒዘ ክቐርብ እየ ኢልና ነይሩ እዩ። ስለዚ ኮመንትኩም ኣንቢብና ክቡራት ተዓዘብትና፣ ነቶም ዝጠፍኡ ኣርቲስት ናይ ሃገርና እውን ነምጽኦም ኣለና ብናትኩም ጠለብ ማለት እዩ። ስለዚ እንዳተቓረብና ኢና ከም ትሪኦ ዘለኻ። ኣረ ሓወይ። ማይተመናይ ከዓ ንህሉ ገዛውቲ ኸ የለ ሓፍተይ። ኩዕሾ። ከባቢ ካምቦ ፍላንሳ ኩሉ ዘጠቓልል ማለት እዩ። ኩዕሾ ዋላ ብጸልማት። ይገርመካ እዩ። ኩሉ ግዜ እዮም ኩዕሾ ዝጻወቱ። ማዕረ ክንደይ ካብ ቤት ትምህርቲ ተፈዲስካ ቦርሳኻ ድርቢ ኣቢልካ የለ ሓፍተይ። ብሓቂ ናይ መጽናዕቶም ግዜ ወዲኦም ኩሉ ግዜ እዮም ኣብ ኩዕሾ ዝጻወቱ እዚኦም ገዛውትና። ኣብ ኩሉ ከባቢታት ከዓ እሱ እቲ መሳጢ ነገር። እዚ እቲ ፍቕሪ ናይቲ ህዝቢ ነንሕድሕድካ ተሓባባሪ ዝኾነ ህይወት ንክሕልፍ ዝሕግዞ እዚ እዩ ሄሉ ሓፍተይ። ብትኽክል። ዘይቀልዓለም እቲ ፍቕርን ስኒትን ኣብ መንጎና ኤርትራውያን ዘሎ ከዓ ካብዚ ዝበገሰ ኣብ ኩሉ ኣብ ውሽጢ ሃገርን ኣብ ወፃእን ዘሎ ኤርትራዊ ከዓ ነዚ ይናፍቖ። ብዓድታት እንተበልካ ጥሪትካ ኣቲኻ ትዕልለሉ ኩነታት እዩ ነይሩ ኮታ ብሓፈሻ። ብትኽክል። ስለዚ እዚ ግዜ ናብቲ ንቡር ክምለሰልና ንምነ። እዚ ኣጋጣሚ እዚ እንዳ ኣምባሳደር ገዛ በፂሕና ኣለና ምስለኒ ሄሉ ሓፍተይ። በፂሕና ኣለና። ፍትዋት ተኸታተልትና፣ ከምዚ ትዕዘቡና ዘለኹም ኣብ ማይተመናይ ኢና ዘለና። ናብቲ ብጠለብኩም ዝበልኩሞ ካብቶም ዝጠፍኡ ኣርቲስት ናይ ሃገርና ኣምጹልና ዝበልኩምና ናብ ኣንበስ ኢና መጺና ዘለና። ኣንበስ ተወዳዲሩ መሊሱ ከዓ ኣብቲ ናይ ዕጫ ውድድር ከዓ መሊሱ ዓባይ ህያብ ወይ ከዓ እታ ላኪ ናምበር በጺሓቶ ኣላ ማለት እዩ። ስለዚ ኣሪ ሓወይ ገዛውትና ነዚ ይመስል፣ ንስኻ እኮ ትፈልጦ ኢኻ። ሄሉ ሓፍተይ ይገርም እዩ። ጎረባብቲ ክትብሊ ሓቂ ኺ፣ እዚኣ እንዳ ሄሉ፣ እዚኣ ከዓ እንዳ ኣንበስ። ስለዚ ኩሎም ኮታ ብሓፈሻ ኩልኩም ተኸታተልቲ ህድሞና ነባሪት እቲ ትህቡና ሃናጺ ዝኾነ ርእይቶታት ንምትግባር ዓዲ ኣይክንውዕልን ኢና። በዚ ኣጋጣሚ እዚ ድማ ነበርቲ ናይዚ ኩሉ ከባቢ ኮታ ብሓፈሻ ናፍቖትኩም ተውፅኡ ኣለኹም። ኣብ ዘለኹም ሰላምን ጥዕናን ንዓኹም ኮታ ንኩሉ ንመላእ ህዝቢ ኤርትራ። ሕጂ ናብ ኣንበስ ውሽጢ ክንኣቱ ኢና ሄሉ ሓፍተይ። ጽቡቕ። እሞ እዚኣ ሒዘ ሄሌ፣ ፎካስ እያ። ኣጅኺ። ኦኬ፣ መትሓዚ። 55 ከምታ ዝተጠቕሰት 55 ሳምሱንግ፣ 55 ኢንች ሳምሱንግ። መርሓባ ክንኳሕኳሕ። እወ። ጽቡቕ። ኣራይ። ኣረ ሓወይ። ገዛውትኹም በጺሕና። እዚ መደብ እዚ ካብ ድሕሪ እንዳ ሄሉ እዩ ዝሓልፍ ዘሎ። ትኣትዉ እንዲኹም? ፕሮሚስ ኢልካኒ? እንግዕተልካኒ ከምዚኣ ገይረ። ናብ ለምለመይ ጋባ ክንከይድ ድራር ሽዑ ናብዚ። ጸገም የለን። ጽቡቕ። ናብ ናይ ኣንበስ ገዛ ኢና በጺሕና ዘለና ሄሉ ሓፍተይ። ጽቡቕ። ምኹሕኳሕ ዶ? እወ፣ እንታይ ደኣ እሞ ጠጠው ክንደይ ሰዓታት ኣቢልናዮ ኢና ኸዓ። ኣራይ። ግን ጥቓ ጥቓ ስለ ዝኾኑ ኸዓ ንምንታይ ደኣ ክኹሕኳሓልኪ ኢለ ሄሉ ሓፍተይ? እዚ ምኹሕኳሕ ናትክስ ኩሎም ገዛውቲ ስለ ዝፈልጦስ ገዛኹም ከይከፍቱና። ማዘር ከይተኸፍተና። ሕጂ ናተይ ፍሉይነት ኣለዎ። መርሓባ ኣንበስ። መርሓባ ኣንበሰይ። ከመይ ቀኒኻ፣ ከመይ ቀኒኻ ኣንበሰይ? ደሓን ዶ ቀኒና? ኣንበስ ሓወይ። ከመይ ቀኒኻ? እንኳዕ ደሓን መጻኹም። እንኳዕ ደሓን ጸናሕካ። ከመይ ቀኒኻ? ደሓን ዶ? ስድራና፣ ስራሕ ሰለጠና፣ ደቅና ኩሉ ኩሉ ደሓን። ጽቡቕ ሰልጠና ኣሎ። ከመይ ቀኒኻ? እግዚኣብሔር ይመስገን፣ ጽቡቕ። ናይ ኣንበስ ሽልማት ቅድሚ እንታይ ዝበለ ሽሻይ ዳይታ። ርሑስ ሓድሽ ዓመት ኣንበስ ሓወይ። እዚ ኩሉ ንዓይ? ዋ፣ ይውሕደካ ከማን ኣንበስ ሓወይ። ዋ፣ ዕድለኛ እየ ናይ ብሓቂ። እቲ ዘሐጉስ ነገር ንዑ፣ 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 ንዑ። ንእቶ በል፣ ሕራይ። ንኸይድ ሄላ ሓፍታይ። ሕራይ። ፍቱዋት ተኸታተልቲ፣ ሕጂ ኣብ ውሽጢ ኮይና ንእሽተይ ዕላል ምስ ስድራ ቤት ኣንበስ ክህልወና እዩ። ምሳና ጽንሑ። ኣንበሰይ፣ ኣረ፣ ኣረ። እኮ፣ ርሑስ ሓድሽ ዓመት። ኣንበስ ሓወይ፣ እዚኣ ጸጋ ክነብላ ኢና። እኮ። ሕራይ ኣንበስ ሓወይ። ኣሪ። ኣንበሰይ፣ ክብረት ሃበልና። ኣረ፣ እዚ ኩሉ ሻይ? ኣሰልፍና እኮ ኢና። ሰላም፣ ሰላም። ሓድሽ ዓመት ምድሪ ዘይተጸበናዮ ክንምታይ እዮም ሒዞምልና መቸም። ኣይ፣ ኮይኑ፣ ኣይ፣ ኮይኑ። ኣንበሰይ፣ ስራሕ ከመይ ኣለና? ስድራ ቤት፣ ገዛ፣ ኩሉ ጽቡቕ። ሓድሽ ዓመታት ልደት ከመይ ተቕርብሎ? ብጣዕሚ ጽቡቕ፣ ብጣዕሚ ጽቡቕ። ደስ ዘብል ደቅኻ፣ ስድራ ቤትካ፣ ተምሃሮ ካብ ትምህርቲ ክኣትዋ ሕጂ ረኺብናየን። ደቅና ሕጂ ተመራሪሐን። እዚኦም ከዓ ምቁራት ምጭዋት። ፍቱዋት ተኸታተልትና፣ ከምዚ ትርእዩና ዘለኹም ናብ እንዳ ኣንበስ ገዛ ኢና መጺና ዘለና። ኣሬ ሓወይ ኣዝዩ ብኽብ ዝበለ መዓርግ እዩ ክጽበየና ጸኒሑ። ከምዚ ትሪኦ ዘለኻ ብጣዕሚ ኢና ኣድኪምናዮም ምስ በዓልቲ ቤቱ። ኣንበስ ሓወይ ብጣዕሚ ኢና ነመስግነካ። የቐንየልና። የቐንየልና እምበር። ሓድሽ ዓመት ንኹልና ተቋደስቲ፣ ተቋደሱ እዩ ዝብለና ዘሎ ኣንበሰይ። በዚ ኣጋጣሚ እዚ ኩልኹም ተኸታተልትና ምሳና ሓቢርኩም ዘለኹም፣ ሃየ ካብዚ ቁርሲ እውን ካብ ስክሪን ሕልፍ ኣቢልኩም፣ እታ ቴክኒክ ትፈልጥዋ እንዲኹም። ስሕብ ስሕብ ምባል ኣይትሕመቑ። ኣንበስ ሓወይ፣ ምጭዋት ደቅኻ ብሓቂ ኣዝዩ ባህታ ዝፈጥር፣ ደጊምና ከምቲ ኩሉ ግዜ ንጠቕሶ እንቋዕ ኣዚና ንፈትወካን ነኽብረካን ስነ ጥበባዊ ናይ ሃገርና ናብ ስራሕ ዓለም ትምለሰና ኣለኻ። 2024 ኣዝዩ መሳጢ እዩ። ብጣዕሚ። ኣቀባብላ እዚኦም ደቀይካ ከመይ ኣለኹም? ደሓን ዶ ኣለኹም? እስኪ እዛ ማይክሮፎን ትሕት ከብሎም፣ ትሕት ትሕት ከብሎም ቅድሚ ምጅማርና። መን እዩ ሽምካ? መን ሽምካ ንገሮ። ሽምካ መን እዩ? መን እዩ? ኪኮ በሎ። ኪኮ። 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 ናይ ገዛ መፀወዒ። ናይ ገዛ መፀወዒ። ሉለይ። ኤሊስሞስ። ዋው። ኣሬ ሓወይ፣ ከምዚ ክትዕዘቦም ዝጸናሕካ እንዳ ኣንበስ ኣነ እንድየ ብቐረባ ዝፈልጦም። ንሱ፣ በዓልቲ ቤቱ፣ ደቁ ኩላቶም ኣዝዮም ምስጉናት እዮም። ብፍላይ ደቁ ከም ትሪኦም ዘለኻ ብጣዕሚ ስነ ስርዓተኛታት፣ ኣብ ትምህርቶም እውን ኣዝዮም ዕዉታት። ከምዚ ክትሪኦ ዝጸናሕካ እተን ቆልዑት ሕጂ እየን ተመራሪሐን ኣትየን ክመጻ ኣጋጣሚ። ጸኒሐን። ስለዚ ኩሉ ነገሮም፣ ትሕትንኦም፣ ስነ ስርዓቶም ኣብዚ ገዛውቲ ካብቶም ብኣብነት ዝጥቀሱ እዮም። ናይ ዝሓለፈ ግዜ እንታይ ከም ዝሕግዘና ኣንበስ እውን ነጊረካ ነይረ እየ። ዝኾነ ዝደለናዮ ነገር፣ ናይ ማሕበራዊ ናብራ ዘድሊ ነገር፣ እወ፣ ብሓቂ ብጣዕሚ እዩ ዝተሓባበረና። ብጣዕሚ ጽቡቕ። ኣንበሰይ፣ ከመይ ኣሎ ሃዋሁ ናይ ሓድሽ ዓመት? እስከ ቅድም ናይ ሓድሽ ዓመት እሞ ክንሓትት፣ ብድሕሪኡ ናብቲ ዘሎ ገለ ገለ ንኣሽቱ ዕላላት ክንኣቱ ኢና። ኣንበስ ሓወይ፣ እንቋዕ ሓጎሰካ መጀመርያ ምስ መላእ ስድራ ቤትካ፣ ፍቱዋት ደቅኻ፣ እንቋዕ ከምዚ ኣራኸበና። Thank you። ዘይቀልዓለም። ሓጎስ ሃብኩም። ሓድሽ ዓመት ንዓይ እዛ ዓመት እዚኣ ፍልይቲ ዓመት እያ። ምኽንያቱ ምስቲ ካብ ናይ ስነ ጥበብ፣ ካብ ናይ ጻዕቂ ስራሕ ምኽንያት ካብ ሜድያ ርሒቐ ምንባረይ፣ ህድሞና ነባሪት ከኣ ነዚ ዓይነት መደባት ገይሩ ንዓይ ናብ ስራሕ ክመለስ፣ ናብ ሜድያ ክመለስ ዝገበረለይ ነገር ቀሊል ኣይኮነን። ስለዚ መጀመርያ ንህድሞና ሓደራ ብልቢ ከመስግነኩም ፈቱ፣ ብምሉኦም መሳርሕቲ ናይ ህድሞና ሓደራ። የቐንየልና። ከምቲ ዝበልኩ ከኣ ርሑስ ዓመት ይግበረልና። ኣሜን። ንኩሉ ህዝቢ ኤርትራ፣ ኣብ ደገ ዘሎ፣ ኣብ ውሽጢ ዘሎ፣ ብፍላይ ብፍላይ ከኣ ንሓይልታት ምክልኻል ኤርትራ ዝለዓለ ምስጋናን ሓበንን ዓወትን ይግብኦ። ርሑስ ሓድሽ ዓመት ከኣ ይግበረሉ። የቐንየልና ኣንበሳ። ኣሜን። ጽቡቕ፣ ጽቡቕ። ብፍላይ ከኣ ንዓኻትኩም ከኣ ክልተ ምጭዋት። የቐንየልና ኣንበሳ። ብስም ህድሞና ነባሪት ድማ ንሕና ኣዚና ነመስግነካ ኣንበስ ሓወይ። እንቋዕ ተመለስካና ናብቲ ናይ ስነ ጥበብ፣ ኣዝዩ ዘሐጉስ እዩ። ሄሉ ሓፍተይ እስከ በሊ፣ ከም ጓል ገዛውትን ከም ሜዳኽን መጠን ብኣኺ ክንጅምር ሕቶ። ኣንበስ ሓወይ፣ ዝሓለፈ ግዜ ክሳብ ምሸት እንዲና ሒዝናካ፣ እዚ ናይ ዕጫ ናይ ውድድር ናይ መወዳእታ ናይ ህያባት ዝነበረሉ ከመይ ነይሩ? ምስ ተዓወትካ ከመይ ነይሩ እቲ ኩነታት መጀመርታ ስምዒታትካ? መጀመርያ እኮ ነቲ ስራሕ ኣኽቢርካ እንዲኻ ትኸይድ፣ ንእግሪ መገድኻ ከዓ እቲ ዝለዓለ ዓወት ትረክብ ዲኻ ኣይትረክብን ናይ እግዚኣብሔር ጉዳይ እዩ። ኣይ ሆፕ ከቢድ እዩ ነይሩ እቲ ውድድር ከምቲ ዝረኣኹሞ ንስኻትኩም። ኣብ ክልቴና ምትራፉ ከዓ፣ ካብ 10 ሰባት ከማን ኣዝዩ ዝኸበደ ዝገብሮ ኣንበሳ ሓወይ። ከምዚ ሚራክል እዩ፣ ተኣምራት። ክልቴና ኣብኡ ፀኒሐን ኣብ ክልቴና ኣብ ሓዴና እንድሕር ኣላስ ደሓን እስኪ ዝበፅሕ ይብፃሓዮ። ተበፃሕካ ተስፋ ትገብር ትሕጎስ። ግን ደሓን ካብኡ ናብኡ ከዓ ዋላ ንሰሚር ተበፅሑስ ደሓን እየ ኢለ ነይረ። ግን ናባይ ምስ በፅሐት በቃ ክቆፃፀሮ ኣይከኣልኩን። ምሸት ኣምሲና ኢና ኣቲና። ካብ 11። ክብርቲ በዓልቲ ቤተይ ትዕግስቲ ኣተስየ እየ ነጊረያ። ደቂሶም ፀኒሖም ምሸት ኣብዚ ሓንሳብ እንዲና መፂና ሽዑ ብሓደ ስለ ዝኾነ ገዛትና። እዚኣ ህድሞና ነባሪት ኢንተርታይንመንት እዛ ካምፓኒ እዚኣ እያ እዚ መደብ እዚ ገይራ ዕድመ ኣቕሪባትለይ። እንደገና ከዓ ሓደ ላኪ ናምበር በፂሕኒ ኣሎ። እንታይ እያ እታ ዓወት ኣይፈለጥኳን፣ ግን ሓደ ኣብ ዓወት ክንበካ ኢና ዘሎ ሽልማት እሞ እንታይ ምዃና ብሓባር ንፅበያ ደሓን ገለ ምስ በልኳ፣ ወላ ንስኻ ድቅስ ኣይከኣለትን ብሓጎስ። ተሓጒሳ። ምክንያቱ ክምለስ እያ ትደልየኒ ነይራ ናብ ስራሕ። ከምቲ ዝበልኩኹም ብፃዕሪ ስራሕ ምክንያት ቁሩብ ቀሊልና ተሪፍና። ኣይ ሆፕ ሕጂ ግን ብፍላይ ንህድሞና ነባሪት፣ ምሳኹም ገለ ስራሕ ክሰርሕ ክሕሰኩም። ዮሃንስ ሓወይ፣ ምምላስካ ጥራሕ ዓቢ ካሕሳ እዩ ንስነ ጥበብ ኮታ ብሓፈሻ። ልክዕ ሄሉ ሓፍተይ፣ ኣብቲ ምምላስ ክልቴኹም ደቂ ገዛውቲ ስለ ዝኾንኩም፣ ብመኪና ኣብዚ ከም ትበፅሑ ተገይሩ ኣዝዩ ዘሐጉስ እዩ። ኣንበስ ሓወይ፣ እታ ናይ መወዳእታ ዕጫ ኣላ ምስ ተባሃልካ፣ ክዕወት እየ ኢልካ ዶ ገሚትካ? እሞ ድማ ደሓር ከምታ ዝጠቐስናያ፣ ዋላ ንስኹም እውን ሰንቢድኩም ኢኹም፣ ሸሞንተ እየን እዚአን ተላዒለን ዘለዋ፣ እተን ዕጫ ኣይበፅሓቱን፣ ኣብ ክልቴኹም እያ ተባሂላ። እስከ ካብ ገዛ ክትብገስ ከለኻስ ትበፅሓኒ እያ ዝብል ግምት ነይርካ ዶ? ጥራሕ ነታ ንመዕፀዊ ኢልካ ጥራሕ ኢኻ መፂኻና ኣንበሲ? ኖርማል። ፅቡቕ ነገር ትደሊ እንዲኻ፣ ፅቡቕ ነገር ዘይደሊ ሰብ የለን። ተዘለጠ። ኣይ ሆፕ እስኪ እግዚኣብሔር ተሓውሶ በፅሓና ኸውን ድብል ኢለ ግምት ነይረኒ። ግን ኣብኡ ምስ ከድካ ከዓኒ ኩሎም ብፆትካ እዮም፣ ኣሕዋትካ እዮም። ምሳኻ ዘለዉ እውን ወላ ንዓኦም በፅሖም እውን ሓላል እዩ፣ ትሕጎስ ኢኻ። ግን ኣብ ክልቴና ምስ ተረፈት ማለት ክስታይ ኮይኑ ነው። ደሓር ከዓ ንበዓል ፍቄ ከዓ የሕሊፍኩሞ። ገዛ የሕሊፍኩሞ። ብራቮ። ሕጂ ከምዚ ኮይነ፣ ክልቴና ዋላ ኣነን ሰሚርን ናቱ ተኮይኑ ክረኽባ እዩ፣ ኣይ፣ ዋላ ሓንቲ ኢልና ኣይበልናን። ደሓር ግን ኣብ ክልቴኹም ወዲቓ ዕድለኛታት እያ ምስ በልኩምና፣ ኣታ ኣብዚኣ በፂሕናስ ባ ሓዲኣ ትበሉ። የስዓ ደቂቕ ኣኺላ። መወዳእታ ግን ድገርመኩም ሰሚር እኮ እዚኣ ንዓኻ እዩ ደፊእለይ ሽዑ። እሞ ከዓ ሰሚር ብጣዕሚ ርግፀኛ እዩ ነይሩ። ሰሚር ኣዝዩ ሹር ከዓ ኮንፊደንት ነይሩ። ኮንፊደንስ ገይሩ ኣትዩ። ግን እዚኣ ንዓኻ እዚኣ ንዓይ ምስ በለኒ፣ ኦኬ፣ ዕድልካ ከተልዕል። ምስ ወፃናያ ከዓ እታ ዝረኣኹማ ናይ ሓጎስ መዓልቲ ኮይና። ኣንበዘያ፣ ዋ፣ ዋ፣ ዋ። ብዘይ ቀልዓለም ኣዝዩ ዘሐጉስ እዩ። በዚ ኣጋጣሚ እዚ ፍቱዋትን ክቡራትን ተኸታተልቲ ህድሞና ነባሪት፣ ከምቲ ኣብቲ ናቶም ርእይቶታት ዝጠቕሱልና፣ እቶም ካብ ስነ ጥበብ ፍንትት ኢሎም ዘለዉ ብዝተፈላለየ ምኽንያት፣ ከም ዝበልካዮ ናትካ ጻዕቂ ስራሕ ኣንበስ ሓወይ፣ ገሊኡ እውን ብዝተፈላለየ ምኽንያት ብጥዕና ብኹን ብዝተፈላለየ ክኸውን ይኽእል፣ ናፍቖት ስለ ዘለዎም ምለሱልና እዮም ዝብሉ። በዚ ኣጋጣሚ እዚ ናይ ኣንበስ ፍሉይነት ነይርዎ። ምኽንያቱ ድሮ ናብ ስነ ጥበብ ተመሊሱስ፣ ዕድለኛ ዕጫ ከዓ በፂሓቶ። ስለዚ ዘይትርሳዕ እታ ኩነታት ኣዝዩ ዘሐጉስ እዩ። ብሓቂ። ኣንበሰይ፣ ኣብ 2024 ዝተፈላለየ ስራሕ ሒዝካ ክትመፅኣና ምዃንካ ኣዕሊልካና ኢኻ። ሓደ ካብቲ ባህታ ዝፈጥረልና ደስ ዝብለና ነገር ማለት እዩ። እስከ ደቅኻ ኸ ደቂሶም እንድዮም ነይሮም? በዓልቲ ቤት ፈሊጣ። ንፅባሒቱ ንግሆ ከመይ ነይሩ እቲ ናይ ደቅኻ ግብረ መልሲ? ደጋጊመ ክልቲኦም ብሓንሳብ እታ ናቶም ቦክስ ወይ ድማ እታ ናይ ሳጹን ከልዕሉ እዮም ማለት እዩ። በብዘለኹም ማለት ምረጹ፣ ምረጹ፣ ኖ፣ ኖ፣ ምረጹ። ከምዚኣ በብዘለና ከይዳ። ትኸይድ። በቃ፣ ክመትዋ ክልቲኦም ብሓንሳብ። ናይ መወዳእታ ዕጫ ትኽፈት ኣላ፣ ክቡራት ተኸታተልቲ። መን እዩ ክኸውን እቲ ዕዉት? ኦ፣ ኣምባሳደር ተዓዊቱ፣ ኣምባሳደር ተዓዊቱ! ኦ፣ ኣንበሰይ፣ ናይ ደቅኻ ከምታ ክጠቕሳ ዝጸናሕኩ ከመይ ነይሩ እቲ ነጸብራቕ? መጀመርያ ምስ ደቅኻ ኸ ኣንበስ ሓወይ እቲ ዘሎ ፍቕርን ክስታይን ንርእየን ኢና ዘለና፣ ከመይ እዮም? ከም ኣዕሩኽ ዶ ተዕልሉ እስከ? ዝያዳ እኮ ሄሉ ሓፍተይ ከኣ መሰኻኽር ኣላትና። ባዕለይ ክምስክረልካ ቅድም ንሓቂ ምስ ምምላሱ። ብጣዕሚ እዮም ከምዚ ትሪኦም ዘለኻ ብጣዕሚ ፍቕሪ ዘለዎም ፋሚሊ እዮም ኣብ ንሓድሕዶም ማለት እዩ። ከምቲ ዝበሎ ኩሉ ግዜ ዋላ እኮ ብስራሕ ጽሙድ ይኹን ኣብቲ ዝሪኦም ግን ኣነ ኣብ በርዝደይ ክኸውን ይኽእል ኣብ ገለ ኣብቲ ንመጾ ወይ ከዓ ወደይ ኣብዚ ስለ ምስኦም ዝጻወት ከም ዓርኮም ማለት እዩ። ኩሉ ግዜ ኣንበሳ ኣሎ። ጽቡቕ ገይሩ እዩ ከዓ ምስ ደቁ እቲ ምትሕብባርሲ ይረኣየካ እዩ። ስለዚ ባዕሉ ከዓ ክምልሰልና ሕጂ ከራጉደለይ። እወ፣ እንታይ መሲልካ፣ ምስቲ ምሸት ምምጻእና ንግሆ ትምህርቲ ስለ ዝኾኑ ኣርባዕቲኦም ኣይተሳእኽዎምን። ንግሆ እዮም ትስኡ። ግን ንጎት ስእሊ ገለ ኩሉ እቲ ጊፍትታት ሓደ ሓደ ተዋሂብናዮ ዝቐርብ እንታይ እዩ እዚ ባባ ገለ ኢሎም ኩሎም ክስታይ ኮይኖም ሳርፕራይዝ ኮይኖም። ደሓር ተነጊሮም። እዚ ብፍላይ እዚ ንእሽተይ እሞ እታ ስእሊ ምስ ሰቐልናያ ንጉስ ጥራሕ ክብል ውዒሉ። ንጉስ። ስለዚ ብጣዕሚ ክሳይ ተሰሚዕዎም። እሶም እውን ህንጥይነት ኣለዎም። ተመሊሰ ናብቲ ስነ ጥበብ ክኣቱ ክርእዩ ሚድያ ገለ መለ ብጣዕሚ ክስታይ ኣለዎም። ግን ይረድኦም እየ። ስራሕ እንደ እንዳኾንኩ እምበር ክሰርሕ እኮ ሓንቲ መዓልቲ ኣላ እነግረኩም ኣለኹ። ደቀይቲ መሓዙተይ እዮም ንዓይ፣ የዕሩኽተይ እዮም፣ መሓዙተይ እዮም። በቃ ዳርጋ ኩሉ ነገር እዮም ተበልካስ ክሳይ ኣይኮነን። ኣብ ትምህርቲ ብጣዕሚ እየ ክሳይ ዝገብሮም፣ ዝከታተሎም። ኣምላኽ ከዓ ይተሓወሱ፣ ኣምላኽ ከዓ ግዘና። ስለዚ ብፅቡቅ ክሳይ እዮም ተቐቢሎሞ። ዝገደደ ከዓ ሕጂ ንህለኹም ዝዓበየ ህያብ ሒዝኩም መፂኹም። እንታይ ዓይነት ክሳይ ምዃኑስ ሞር ከዓ ከብርሃሎም እየ፣ እንታይ ዓይነት ካምፓኒ ምዃኑ እቲ ህድሞና ዝበሃል። ቴንክ ዩ ኣንበስ ሓወይ፣ ብጣዕሚ ፅቡቅ፣ ኣዝዩ ደስታ ዝፈጥር ናይ ብሓቂ እዚኦም ምጭዋት ዝኾኑ ደቅኻ ከምኡ ዓይነት ፍቕሪ ምህላው ከዓ ኣዝዩ ዘሐጉስ እዩ። እቲ ስእሊ ኣብኦም ዝተርፍ ከዓ ኣሐጉሰካ ኮታ ብሓፈሻ ምሽ ከምዚ ወላዲ ከይዱ ተዓዊቱ ክመፅእ ከሎ ናይ ምዕዋት ርእሲ እዮም ከዓ እሶም ከዓ ዝሕዙ ዘሐጉስ ነገር። ስለዚ ኣዚና ባህ ብለና ሄሉ ሓፍተይ፣ ናባኺ እስኪ። ከምዚ ኣሬ ክብሎ ዝፀንሐ እቲ ምትሕቑቓፋት ስድራ ቤት እቲ ኣቦን ውሉድን ከመይ ምዃኑ እዩ ክገልፀልና ፀኒሑ እውን ኣንበስ። ኣብቲ ዝሓለፈ ንጀሪ እውን ከምኡ ኢልና ነርና። ሓደ ወላዲ ምስ ውሉዱ ከመይ ክኸውን ኣለዎ? ምክንያቱ እቲ ናይ ቀደም ዝነበረ ግደፍ፣ ኣልግስ፣ እዚ ንዓኻ ይምልከተካን እዩ፣ ውፃእ ደገ ገለ እንዳተባሃለ እዩ ዝዓቢ ነይሩ። ኣብዚ ናይ ሕጂ ግን እቲ ስድራ ቤት ንቑሕ እዩ፣ ንኣሽቱ እዮም ከዓ ዳርጋ ዝበዝሑ። ነቲ ውላድካ ከመይ ጌርካ ከም መሓዛኻ ጌርካ ኣቕሪብካ ትሪኦ፣ ድሓር ከዓ እቲ ውፅኢቱ ከዓ ከምዚ ይኸውን ማለት እዩ። ኩሉ ትኽክል። እቲ ኣብዚ ሕጂ ንእሽተይ ውስኽ ከብለልኪ ሄሉ ሓፍተይ፣ እቲ ዘሐጉስ ነገር እንታይ እዩ? እቲ ክብርታት ናይ ህዝቢ ኤርትራ፣ እቲ ተዓባብያ፣ እቲ ፍቕሪ፣ እቲ ስኒት፣ ልክዕ እቶም ዓበይቲ ኣሕዋትና ከምኡ ዓብዮም፣ እቲ ፅቡቕ ነገር ኣዴታትና ይኹን ኣቦታትና ዝመሃሩና ከዓ ነውሪ፣ ጌጋ፣ ኣይትስረቕ፣ ኣይትሓሱ፣ ኣይትበኣስ፣ ተፋቐር ዝብል ከዓ ሕጂ እቲ ፅቡቕ ነገር ወሲድካ እተን ንኣሽቱ ንኣሽቱ ዝነበራ ናይ ሽዑ ፀቓጢ ዝኾነ ኣካይዳ ከዓ ኮፍ ኣቢሉ ንኩሉ ከምዚ ምሽ ኣብ መንጎ ኣብ ማእከል ኮይኑ እዩ ዝወሃድ። ካብቲ ዝበለፀ ብሉፅ ነገር ወሲዱ ነቲ ብዙሕ ክቕፀል ዘይተባባዕ ወይ ድማ ዘይድፍኣሉ ግዜ ንድሕሪት ገዲፉ ድማ ንኩሉ ነገር ኣመቓቒሩ ከዓ እቲ መንእሰይ ፅቡቕ ዝኾነ ህይወት ነቶም ቆልዑት ብሉፅ ዝኾነ ነገር ከም ዝኸውን ይገብሩ ኣለዉ። ሕራይ ኣንበስ ሓወይ፣ ኣዚና ኢና ነመስግን። ኮታ ብሓፈሻ እስከ ብናትካ ወላዲ ምስ ደቁ ከመይ ክኸውን ኣለዎ ትብል ካብ ናትካ ተመክሮ እስከ ኣንበስ ሓወይ? እወ፣ እንታይ መሲልካ፣ ወላዲ ምስ ደቁሲ መሓዝኦም ክኸውን ኣለዎ፣ ዓርኮም ክኸውን ኣለዎ። ኣክኒ ምፍርራሕ፣ ከቢድ ክሳይ ክትግስፆም ምፍታን ገለ መለ ኮፍ ኣቢልካ ተረድኦ። ጌጋ እኳ እዩ፣ ንምንታይ ከምዚ ትገብር? ከምዚ እኮ ይግበረኒ፣ ከምዚ እንድሕር ኮይኑ ከምዚ ክመፀካ እዩ እንዳበልካ ተረድኦ። ልክዕ ኣብቲ ናትካ ማናጅመንት ወይ ትሪትመንት ከዓ ይኣቱ። ምክንያቱ ሰብ እኮ ናይ ቆልዓ እኮ ናይ ስድርኡ ርእዩ ይዓቢ። ስቕ ኢልካ ዘየድሊ ነገራት እንድሕር ተርእዮ ኮይንካ ፅባሕ ንግሆ ንዓ ጥራሕ እዩ ዝናፍቓ ኩሉ ግዜ። ፅቡቕ ነገር ተርእዮ ኮይንካ ከዓ ነታ ፅቡቕቲ እንዳረኣየ እዩ ዝዓቢ። ስለዚ ንደቅኻሲ ከም ደቅኻ፣ ከም መሓዙትካ፣ ከም ኣዕሩኽትኻ መዓስ ይዛወሩ፣ መዓስ የፅንዑ፣ ዋላ ባዕልኻ ፕሮግራም ክትገብረሎም ኣለካ፣ ባዕልኻ መደብ ከተውፀሎም ኣለካ። ስለዚ ከምዚ እንተኮይኑ ዕዉት ትኸውን። እዚ ኣብ ኩሉ ስድራ ቤት ዘሎ እኮ እዩ፣ ኣባና ጥራሕ ዘሐጉስ እዩ። ኣብ ኩሉ ስድራ፣ እዚ ባህልና እዩ። እቲ ባህሊ ናይ ኤርትራ ከምቲ ክትጠቕሶ ዝፀናሕካ። ምስ ወለድና ዝዓበየ ባህሊ እዩ። ንሕና ከዓ ናብቶም ንኣሽቱ ደቅና ከዓ ነመሓላልፎ። እሶም ከዓ ንድሕሪኦም ዘለዉ። እሶም ከዓ ከምኡ እንዳበለ እቲ ወለዶታት ይቕፅል። ፅቡቕ፣ ፅቡቕ። ከይተበከለ ከዓ እቲ ባህሊ ይነብር ማለት እዩ። ከምዚ ኤርትራውነት ባህሊ ከይተበከለ ከዓ ይነብር ማለት እዩ። ስለዚ ኣንበስ ሓወይ ንዓኻን ንስድራ ቤትካን ርሑስ ሓድሽ ዓመት፣ ንዓኻ ምስ ሓዳርካ እግዚኣብሔር ይባርኸልኩም፣ ደቅኻ ከዓ የዕበየልካ፣ ኣብ ትምህርቶም ከዓ ይኽሓሱኻ። ኣሜን። ኣነ እውን ንዓኻትኩም ከምኡ ከምቲ ዓንተወይ ዝበልኩኹም ብፍላይ ንህድሞና ነባሪት ምስዚ ንዓይ ዝገበረትለይ ዓቢ መደብ፣ ምስዚ ንዓይ ተመሊሰ ናብ ሚድያ ንክኣቱ ዝገበረትለይ ዓቢ ፕሮግራም ኣዝየ ከመስግና ይፈቱ። ርሑስ ሓድሽ ዓመት፣ ናይ ስራሕ ዘበን፣ ናይ ዓወት ዘበን ክገብረላ ንህድሞና ነባሪት ከዓ ይምነይ። ርሑስ ሓድሽ ዓመት ንኩሉ ህዝቢ ኣብ ውሽጥን ኣብ ደገን ዘሎ፣ ብፍላይ ከዓ ከምቲ ዓንተወይ ዝበልኩ ደጋጊመ ንሓይልታት ምክልኻል ኤርትራ ብፍላይ ሰላምን ቅሳነትን ርግኣትን ዘለዎ ዓመት፣ ናይ ዓወት ዓመት፣ ናይ ልምዓት ዓወት ክኾነሎም ከዓኒ ብልቢ ይምነይ። ኣሜን። ኣንበሴ፣ የቐንየልና ብሓቂ። መጀመርያ እንኳዕ ሓጎሰካ ኣንበስ። ምክንያቱ ንዓ ተመለስ እዮም ኢሎምኻ ህድሞና። በዛ ጊፍት እዚኣ ጌርካ ተመለስ። ንዓ ተመለስ ንስነ ጥበብ። ህድሞና ክብሪ ናይ ስነ ጥበበኛ ተረዲኦም ከምዚ ዓይነት ህያባት ማለተይ ቀሊል ኣይኮነን እዚ። ከምዚ ዓይነት ህያባት ኣዳልዮም ኣብ ከምዚ ዕድመ ዝዓደሙና ብጣዕሚ ነመስግኖም። ስለዚ ንዓና ከዓሲ እንኳዕ ስነ ጥበበኛ ኮንኩ ዘብል እዩ። ናይ ብሓቂ። እዚ ናይ ብሓቂ እዚ ፈቃር ህዝቢ። ህድሞና እንኳዕ ስነ ጥበበኛታት ኮና፣ ከምዚኣ ጌርኩም ዘኽበርኩምና። Thank you. Thank you. ደጊምና ፍቱዋት ተኸታተልቲ ህድሞና ነባሪት ከም ዝትከታተልዎ ዘለኹም ምስ ኣምባሳደር ሓውና ኣብ ቤቱ ብምዃን ኢና ነዚ ናይ ሓድሽ ዓመት መደብ ነሕልፍ ዘለና። ኣንበስ ሓወይ ደጊምና ደጋጊምና ርሑስ ሓድሽ ዓመት፣ ርሑስ በዓል ልደት ምስ መላእ ስድራ ቤትካ ክንብለካ ንፈቱ። እስከ ኣንበሰይ፣ እታ ዕጫ እንታይ ምዃና እታ ትበጽሓካ ኣይተነግረትን ክሳብ እታ ትመጽእ ማለት እዩ። እንታይ ዝብል ግምታት ነይርካ? ሓንቲ ዓባይ ዕጫ ኣላ ምስ ተባህለስ ኣብ ገሊኡ ከርኢ ምስ ኣበልካያስ፣ "ቧ፣ ኣንታ ብኻ ዶ እዚ ኮይኑለይ፣ ብኻ ተሪፋትና ሰማሪኖ ሕጂ" ከምኡ ኢላትና ኣብ ሰንበል። ምስ ረኣኽዎ ናይተን መሓዙተይስ፣ "ዋዕ፣ ኣንታ ትትረፈኒ ዶ እሞ ኸኣ" ክብሎ ከይደ ወስዊሰ ነይረ ኢላታ። ሓቃ፣ እዚ ሓቃ። ኣንበሰይ እስከ ብዙሕ ኣይኮነን፣ ኣነ እውን ናይ ነገር ሰቢር ምስ ረኣኽዎስ ተዋናዊነ። ኣንታ ናይ ሓሙሽተ ሽዱሽተ ወርሒ ስቤዛ ሒዙ እንዳኣተወሲ እንታይ እዮም ክህቡኒ ንዓይ? ደሓር ባዕልና ኢና ተሳኺምና ኢሎም። ወይለይ፣ ገለ ትስከም፣ ገለ ትስከም። ዋዕ። እንታይ ካብዚ ዝበልጽ ደኣ እሞ እንታይ እዮም ክህቡኒ ንዓይ? እወ። ማለት ከምዚ ቁሩብ ክስታይ ኮይነ ነይረ። እወ። ሕጂ ምስ ረኣኽዎ ግን፣ እንዴ፣ ኣነ፣ I don't know፣ ወላ ሓንቲ፣ ብጣዕሚ ሰርፕራይዝ ኮይነ። ካብ ተጸበኽዎ ንላዕሊ ኮይኑ። ዝገርመካ፣ ምስ በዓልቲ ቤተይሲ እዛ ቴሌቪዥንሲ ቁሩብ ክንቅይራ ዶ ክነዕብያ ዶ ገለ ኢልናስ መደባት ጌርና ነይርና። ኦይ፣ ደሓን ይጽንሓልና እስኪ። ቅድሚ ኢልና ገለ ነገር ንገብር ገለ ኢልና ግን ኣብ ሰዓት ስራሕ ኣምላኽ ማለት እዩ። ዓቢ። ብሓቂ። ሰርፕራይዝ ናይ ብሓቂ። ብሓቂ። ብጣዕሚ ካብ ተጸበኽዎ ንላዕሊ ኮይኑ ጸኒሕኒ። ኣንበሰይ፣ ኣዝዩ ዘሐጉስ እዩ። ናይ ልብኻ ገይርልካ። ዝገርመካ እዩ። ብዘይ ቀልዓለም። ጽቡቕ ጻዕራም ሰብ ኩሉ ግዜ ዕዉት ክኾን ኣለዎ። ከምዚ ህሉ ሓፍተይ ዝጠቐሰቶ ለይቲ ሰዓት 4 ምስ ወፈረ ኣንበስ ኣይትረኽቦን። ብዘይ ቀልዓለም ነዛ ስእሊ ኢልካ ከማን ዕረፍቲ ናይ ስራሕ ወሲድካ ኣብዚ ተጸቢኻና ኣንበስ ሓወይ ኣዚና ነመስግን። ምስቲ ዘለካ ጻዕቂ ስራሕ ብቐረባ ስለ ንፈልጠካ ማለት እየ። ኮታ ምስ ኩሉ ዘሎ ካብን ናብን እንዳነጠረ እዩ። ነቲ ቀሊል ኣይኮነን። ኣብዚ እዋን እዚ ሓሙሽተ ቆልዑት ወሊዱ እሞ ድማ ምስቲ ዘሎ ጻዕቂ ናይ ስራሕ ትምህርቶም ምክትታል ከመይ ገይሩ የረኻኸበሉ ነቲ ግዜ ከማን ይገርመካ እዩ ብዘይ ቀልዓለም። እስከ ኣንበሰይ ኣብቲ ስድራ ቤታዊ ኮታ ብሓፈሻ እቲ ፍቕሪ ከመይ እዩ? እስከ ለምለም ጀሪ ትማሊ ሄላ ሓፍተይ እታ ዝበለትና ፖይንት እስኺ ተልዕልያ ከመ ደስ ኢሉ ባህ ምበለኒ እስኪ። ለምለም እንታይ ኢላትና ነይራ ትማሊ? ኣብ ገዛና ተጸባቢና ብመኣዲ ኢና ንበልዕ። ብኡ መሰረት ከኣ እቲ ፍቕሪ ይዓቢ። እቲ ምክብባር ኩሉ ነገር እንዳተመሃሃርና ከም ነቶም ደቅና ንዕልል እቲ ዝወዓለ ኩነታት ኩሉ ነገር ኢና ነብል ኢላትና ነይራ። እሞ ከመይ ንስኻ ኸ ምስ ስድራ ቤትካ ኣብ ናይ መኣዲ ጉዳይ ከመይ ኢኹም ትከብሩ? ናትና እውን ከምኡ እዩ። ምክንያቱ እንታይ መስለኪ፣ እንድሕር ስኢልካ በብዝመጻኻዮ ተመጊብካ ትኸይድ ኮንካ ኣይትፋለጥን ኢኻ ኣብቲ ገዛ። ፍቕሪ እንድሕር ክህሉ ኮይኑ፣ ጥምረት እንድሕር ክህሉ ኮይኑ፣ ነንሕድሕድካ ምርኣይ ክህሉ እንድሕር ኮይኑ፣ ኣብ መኣዲ ኢኻ ክትምገብ ዘለካ። ብሓቂ። እዚ ዝጸንሐ ባህሊ ናይ ወለድና ባህሊ እዩ። ኤርትራዊ። ንሕና እውን፣ ኣነ እውን ከምኡ። ሰንበት ሕጂ ሓደ ሓደ ግዜ ዕረፍቲ ክረክብ ከለኹ፣ ኮርሶ ብሽክለታ ገለ ክርኢ ይኸይድ እየ። 2:30 3 እዩ ዝውዳእ። ይጽበዩኒ እዮም ናይ ግድን። ከይመጸ ንምሳሕ እናብሉ፣ ኣብ መኣዲ ንቕረብ፣ ጸሎትና ጌርና፣ ተባሪኽና ኸኣ ንምገብ። ኩሉ ግዜ። ስለዚ፣ ካብ መኣዲ ወጻኢ ኣመጋግባ ኣነ ብዙሕ ኣይድግፎን እየ። ኣካይዳና ኣብዚ ገዛ ከኣኒ ስድራ ቤታዊ ኣካይዳ እዩ። ኣብ መኣዲ ተቐሪብና ከም ስርዓት ጸሎትና ጌርና፣ ተባሪኽና፣ እግዚኣብሔር ባርኸልና ኢልና፣ እታ መኣድና ንምገብ ማለት እዩ። ስለዚ፣ እዚ ዝጸንሐ ባህልና ስለ ዝኾነ፣ ክቕጽል ጥራሕ እዩ ዘለዎ። ልክዕ። ወላ ነቶም ብሕጂ ሓዳር ዝገብሩ፣ ብሕጂ ናብ ናብራ ዝኣትዉ መንእሰያት፣ ከምዚ ዓይነት ክስታይ ከእትዉ ኣለዎም። ኣብቲ ኣሎ እንድዩ፣ ኣሎ እኮ ኩሉ ገዛ የለን ማለት ኣይኮንኩን። እዎ። ግን ኣትሊስት ወላ ምስ በዓልቲ ቤትካ እንድሕር ተኸራሪኻ ኬድካ ንግሆ፣ እንድሕር ክትዕረቕ ኮይንካ ኣብታ መኣዲ ክትዕረቕ ትኽእል ኢኻ። እዎ። ንምንታይ ከምዚ እኮ ኢኻ ጌርኪ? ዘይተጸበኽዎ ነገር ንምንታይ ከምዚ ጌርኪ? እሞ ኣነ ኸኣ ከምዚ ኣይሓሰብክዎን ገለ ኢልካ ክትገድፎ ትኽእል ኢኻ። እዎ፣ ልክዕ። ምስ ደቅኻ እውን ከምኡ። ስለዚ ኣብ መኣዲ ምምጋብ እቲ ዝዓበየ ረብሓ ናይ ስድራ ቤት እዩ። ጸጋ ናይ ስድራ ቤት እዩ። ስለዚ ኣብ መኣዲ ምምጋብ ብጣዕሚ እየ ዝድግፎ ኣነ። ሓቂ። ዓባይ ምኽሪ እያ እዚኣ፣ ብሓቂ። ትኽክል። እቲ ዘሐጉሰካ ነገር እሱ እዩ። እቲ ባህሊ ናይ ኤርትራዊ ከምዚ ኣንበሰይ ክጠቕሶ ዝጸንሐ መኣዲ እዩ እቲ መለለዪ ናይ ኩሉ። ከምኡ ኣብ መርዓታት እንድሕር ኬድካ ሸሞንተ ሰባት መኣዲ ትኣክል ኮታ ብሓፈሻ ንባዕሉ እቲ ሕብሪ ናይ ህዝብናስ ዓንኬል እንድዩ። ኣሰዓስዓና ክቢ፣ ኣመጋግባና ክቢ፣ ዓውድና ክቢ፣ ብሕብሪ ናይተን ትሽዓተ ብሄራት ክቢ ኢና ከኣ እታ ሃገር ተመስሪታ ዘላ። ስለዚ መሳጢ ነገር እዩ። ዘሐጉሰኪ ነገር ዋላ እታ እንጌራ ጣይታ ክትወጽእ ከላስ ብሰተታ ክቢ እያ ትወጽእ። ርቡዕ ኩርናዕ ሰተታ ክሳብ ሕጂ ተሰርሕና ኣሎ። ጽቡቕ፣ ብጣዕሚ መሳጢ። የቐንየልና ኣንበስ ሓወይ። ፍቕሪ፣ ሕውነት፣ ክብሪ እዩ እቲ ህያብ። ብኸምኡ እዩ ክግለጽ ዝኽእል። ስለዚ እታ ህያብ ኩሉ ሰብ እንተሂብካ ኢኻ ከኣ ትወሃብ። ሕጂ እቲ ኣብ ብዙሕ ሰብ ክስታይ ዝገብር ተጸባዪ ይኸውን። ህያብ ትጽበ፣ ንስኻ ከኣ ክትህብ ኣለካ። ኩሉ ግዜ ከኣ ዓቢ ነገር ከኣ ክትጽበ የብልካ። ጽቡቕ፣ ሄሉ ሓፍተይ፣ እስከ በሊ ነንበስ ሓወይ። እንዳሓዝኩም ባቁርሲ? ኣንታ ኣንበስ፣ ኣብ ሕቶታት ጥራሕ ዶ ኸኣ ክስታይ ጌርናካ ኸኣ ንዓኻ? እስከ ዞም ደቀይ ከኣ፣ እስከ ዞም ደቀይ ከኣ። ኣሰይ፣ ኣሰይ ዞም ደቀይ። ኣይሽ፣ ዋይ፣ ዋይ፣ ተዓዊትልኩም። ባባ፣ ሪኢኹሞ ዶ? ዕጫ በቃ። ሄሉ፣ ንብላዕ በሊ። ሕራይ እንዳበላዕና። ኣንበስ ሓወይ፣ ከምዚ ክንገልጾ ዝጸናሕና ኣብ ናብራኻ፣ ኣብ ህይወትካ፣ ኣብ ኣተዓባብያ ደቅኻ ዕዉት ኢኻ እሞ፣ ምኽሪ እንታይ ትህበና ንመንእሰያት ብሓፈሻ? እወ፣ እንታይ ይመስለኪ? ዝኾነ ኤርትራዊ ሲ፣ ብፍላይ እዚ ናይ ሕጂ ወለዶ ኣዝዩ በሊሕ እዩ። ንፉዓት እዮም፣ ብሉጻት እዮም፣ ብኹሉ ነገሮም ሃገራውያን እዮም። ብጣዕሚ። ሕጂ ካባይ ብዙሕ ምኽሪ ዝደልዩ ኣይኮኑን። ልክዕ። ግን፣ ከም ለበዋ ዝመሓላለፍ ማለት እዩ። ከም ዓቢ ሓውና ደሓን። ኩሉ ግዜ ኣብ ሓዳር እንድሕር ኣቲኻ ክትንእስ የብልካን። ግዜኻ ብግቡእ ክትጥቀመሉ ኣለካ፣ ናብራኻ ብግቡእ ክትጥቀመሉ ኣለካ። ቅድሚ ዝኾነ ይኹን ነገርሲ ሓልዮት ናይ ናብራኻን ናይ ገዛኻን ክህልወካ ኣለዎ። እሱ እንድሕር ኣሎ ዕዉት ኮንካ ትወጽእ ኢኻ። ስለዚ ዝኾነ ኣብ ሓዳር ዝኣቱ ሰብ፣ ዝኾነ ኣብ ሓዳር ዝኣቱ መንእሰይ ቀዳምነት ክህቦ ዘለዎ ሓዳሩ እዩ። ሕራይ ስራሕ ክጽዕቆ ክእል፣ ግዜ ክማጠጦ ክእል፣ ነቲ ናብራ ክቃለስ ግዜስ ክማጠጦ ክእል እዩ። ብዝተኻእለካ መጠን ቅንዕናኻ ክህሉ ኣለዎ። ኣነ ግዜ ተመጣጢጠ እንድሕር ወላ ብስራሕ እኮ 11፣ 10 ምሸት ክትኣቱ ትኽእል ኢኻ። ግን ሶሪ፣ ከምዚኣ ክድንጉየ፣ ከምስየ፣ ከምዚኣ ከምዚኣ ተመጢጣትኒ ኣላ ስራሕ፣ ግዜ ቁሩብ ምኽኣል ኣብይኒ እንዳበልካስ እቲ ቅንዕና ክትእምን ክትክእል ኣለካ። ስለዚ ኩሉ ግዜ ኣብ ሓዳር ቅንዕና እንድሕር ኣሎ፣ ፍቕሪ እንድሕር ኣሎ፣ ዕዉት ኮንካ ትወጽእ ኢኻ። ሳላኹም ዝኾንና ኣለኹም ኣብዚ በጺሕና ማለት እዩ። Thank you፣ ኣንበሰይ። የቐንየልና ኣንበስ ሓወይ። ብዘይ ቀልዓለም ኣንበስ ሓወይ፣ በል ኣብ መወዳእታ ከተመሓላልፎ ትደሊ መልእኽቲ ንእንታይ ንምባለ ንስነ ጥበባውያን ኮታ ካብቲ ናይ ስነ ጥበብ ሓዲድ ብዝተፈላለየ ምኽንያት ፍንትት ኢሎም ዘለዉ ተመሓላልፎ መልእኽቲ እንድሕር ኣሎ እስኪ። እወ፣ ሕጂ እንታይ ከመሓላልፈሎም ደሊ መልእኽቲ ኣነ፣ ኩሉ ሰብ ነናብሮ ውጥጦ እዩ። ልክዕ። ሕጂ ብዝተፈላለየ ምኽንያት ካብ ስራሕ ክርሕቕ ይኽእል እዩ። ኣዝዮም ብሉጻት ስነ ጥበባውያን ኣለዉ፣ ብስራሕ ምኽንያት ቁሩብ እድይ ዝበሉ። ልክዕ። ሕጂ ተስፋ ገብር 2024 ኣነ ክምለስ እየ፣ ቃል ኣትየልኩም እየ። ንሳቶም እውን ከምዚ ናተይ ክምለሱ ኣሎ፣ ዝናፍቐካ ሜድያ እኮ ኣሎ። ብጣዕሚ። ይረኽቡኻ እዮም፣ እንታይ ኮንካ ርሒቕካ፣ እንታይ ኮንካ ጠፊእካ፣ ዋላ ካብ ደገ ድውልካ፣ ኣዕሩኽትኻ፣ ፈተውትኻ፣ ዋላ ኣብዚ ክረኽቡኻ ከለዉ ከምኡ ኢሉኻ እዮም። ደሓን ሕጂ ቀሪብና ኢና ክንምለስ ኢና፣ ናይ ስራሕ ጻዕቂ ስለ ዝኾነ እዩ፣ ቁሩብ ጸገም ናይ ስራሕ ስለ ዘሎ እዩ፣ ገለ እንዳበልካ ክሳይ ትገብሮ። ብጣዕሚ ኢኻ ትስከፍ። ምኽንያቱ ስለ ዝናፈቐካ እዩ ከምኡ ዝብለካ ዘሎ። እወ፣ ልክዕ። ካብ ሓልዮት ስለ ተበገሰ ናትካ እዩ። ደጋፊ ዝኾነ እዩ ከምኡ ዝብለካ ክርእየካ ዘሎ። ስለ ዝደሊ። ስለዚ I hope ንሶም ጠፊኦም ዘለዉ እውን ተራኺብና ሓደ እንምለሰሉ መገዲ ክንገብር ኢና። ጽቡቕ። በብዓቕምናስ፣ ክንደጋገፍ። ክንደጋገፍ ቃል ኣቱ። Thank you። የቐንየልና ኣንበስ ሓወይ፣ ደጊምና ደጋጊምና ንዓኻ ንቤተሰብካ ርሑስ ሓድሽ ዓመትን ቅንያት ናይ በዓል ልደትን ኢና ንምነየልካ። ኣሜን። ስለዚ ጽቡቕ ግዜ፣ ስለዚ ኩሉ ዘቕረብካልና ሽሻይ ከኣ የቐንየልና። Thank you። ኣዚና ነመስግን፣ የቐንየልና ኣንበስ ሓወይ። የቐንየለይ በቲ ዝገበርኩምለይ። ናትኩም ዓቢ። Thank you ኣንበሰይ። ሄሉ ሓፍተይ፣ እሞ ናይ ኣንበስ ናይ ዮሃና መልእኽቲ ዕድል ክንቦ ኣብ መወዳእታ ንኹሎም ፈተውቱ ስድራ ቤቱ ዕድል ክንቦ እሞ ብድሕሪኡ እዚ ዘሎ ሽሻይ እዞም ኩሎም ካሜራማን ኣሕዋትና ከኣ ብስራሕ ክልተ ኢዶም ሒዞም ስለ ዘለዉ እያ እምበር ቁርሲ ቡን ምሃብ ረሲዕና ኣይኮነን። ሰኒቹ ሓወይ፣ ሶሎ፣ ቤንጆ። ጽቡቕ ኣንበሰይ። ስለዚ በዚ ኣጋጣሚ እዚ ንኩሎም ፈተውትኻ፣ ስድራ ቤትካ፣ ኣዕሩኽትኻ፣ መሳርሕትኻ፣ ደቅኻ ናይ ዮሃና መልእኽቲ ከተመሓላልፍ ንእግረ መንገድኻ ከኣ መወዳእታ ንህድሞና ነባሪት ዘለካ ርእይቶ ኣብ ስራሕ ማለት እየ። ኦኬ፣ መጀመርያ ከምቲ ዓንተወይ ዝበልኩኻ፣ ንህድሞና ነባሪት ዝዓበየ ክብሪ ይግብኦም። ኣባኹም ዘለና ኣረኣእያ ኣነ ፍሉይ እዩ። ምኽንያቱ ከምዚ ዓይነት መደባት ሰሪዖም ናብ ከምዚ ዓይነት ስራሕ ዝመልሱኻ ንዓይ ኣይጋጠመንን፣ ብውልቀይ እየ ዝብለካ ዘለኹ እምበር ኣብ ካልእ ክህሉ ይኽእል እዩ። እወ። ነዚ ዝረኣኽዎ ኩሉ ማናጅመንት፣ ኣካይዳ፣ እቲ ኣውፂእዎ ዘሎ ወፃኢታት ቀሊል ኣይኮነን ክትሪኦ ከለኻ ብዓይኒ ስራሕ። ኣብ ስራሕ ክንድዚ ኢንቨስት ጌርካ ዕዉት ክትከውን ኣለካ። ስለዚ ኣነ ከየመስገንኩኹም ክሓልፍ ኣይደልን። ምኽንያቱ ከቢድ ወፃኢታት ኢኹም ኣውፂእኩም፣ ከቢድ ስራሕ ኢኹም ሰሪሕኩም። እቲ ዝዓበየ ከዓኒ እንዲ ሓደ ዓቢ ዓወት ክበኩም ኣብ 2024 ከኣ ጸሎተይ እዩ ናይ ብሓቂ። የቐንየልና ኣንበስ ሓወይ፣ ንዓኹም ሒዝና ኩሉ። በዚ ኣጋጣሚ ከዓኒ ንዓኻትኩም ብምሉእኩም ሰራሕተኛታት ናይ ህድሞና ነባሪት ምስ ኩሎም ስድራ ቤትኩም ርሑስ ሓድሽ ዓመት። ኣሜን ኣንበስ ሓወይ፣ የቐንየልና። ዘበን ራህዋን ዘበን ሰላምን ዘበን ዓወት ናይ ስራሕን ክኾነልኩም እምነየልኩም። ኣሜን። ከምኡ ከኣ ከምቲ ዓንተወይ ዝበልኩም ኣብ ደገን ኣብ ውሽጥን ዘሎ ህዝቢ ኤርትራ ብምሉኡ ርሑስ በዓል ልደትን ርሑስ በዓል ሓድሽ ዓመትን ክኾነሉ፣ ብፍላይ ከኣኒ ንሓይልታት ምክልኻል ኤርትራ ኣሜን። ሞሳን ሰላምን ፍቕርን ቅሳነትን ይግብኦ። ንክብርቲ በዓልቲ ቤተይ፣ ንክቡራት ደቀይ፣ ንኹሉ ጎረባብተይ፣ ፈተውተይ፣ መሳርሕተይ ከኣ በዚ ኣጋጣሚ እዚ ርሑስ ሓድሽ ዓመት፣ ዘመነ ራህዋን ዘመነ ሰላምን ዘመነ ቅሳነትን ዘመነ ልምዓትን ክኾነልና ከዓ የምነየልኩም። ርሑስ ሓድሽ ዓመት። የቐንየልና መሳዊ፣ ብጣዕሚ ኢና ነመስግን። የቐንየልና። ንሕና እውን ደጊምና ደጋጊምና ርሑስ ሓድሽ ዓመት። ኣብ ስራሕካ ድማ ዓወትን ኣሳልጦን ንምነ ኣንበሳ ሓወይ። የቐንየልና። ደጊምና ፍትዋትን ክቡራትን ተኸታተልቲ ህድሞና ነባሪት፣ ከምዚ ትከታተልዎ ዘለኹም ኣብ ቤት እንዳ ኣምባሳደር ሓውና ኢና ዘለና። ስለዚ ነንበስ ኣዚና ነመስግኖ ስለቲ ግዜኡ ወፊ ነዊሕ ሰዓታት ኣብዚ ዝተጸበየና። ርሑስ ሓድሽ ዓመት፣ ዓመተ ሰላም፣ ዓመተ ራህዋ፣ ዓመተ ኣሳልጦ ስራሕ ድማ ይግበረልካ ኣንበስ ሓወይ። ደጊምና ተመሊስና ኣለና ፍትዋት ተኸታተልቲ ህድሞና ነባሪት። ኣንበስ ሓወይ፣ እቲ ዘሐጉስ ነገር ከምታ ዝጠቐስካያ ኣብዚ መደብ ናይ 2024 እያ መደብ ነይራትካ ቲቪ ክትቅየር። በዚ ኣጋጣሚ እዚ ከዓ የሐጉሰና ንሕና ነዛ ቲቪ ምብፃሕ ኣጋጣሚ ከዓ ኩሉ ኩሉ እዩ እቲ ዕጫ ኣንበሰይ። ከመይ እንድሕር ኢልና ሲ ቀዳመይቲ ካልኣይቲ ሳልሰይቲ ጉጅለስ እቲ ዝበፅሓኩም ሽልማት ብዕጫ እዩ። ዕጫ ጌርና መሲሉ ነልዕላ። ቀዳመይቲ ጉጅለ እንድሕር ኢልና ተኸሽኪሹ ማለት እዩ ሓፃቢት፣ ካልኣይቲ ጉጅለ ፍሪጅ፣ ሳልሰይቲ ጉጅለ ከዓ ቲቪ። በጋጣሚ ኮይነ ከዓ ኣንበስ ሓወይ ኣብ ሳልሰይቲ ጉጅለ ኮንካ ቲቪ ከዓ ተዓዊትካ። ሕጂ ስቧ ኣንበስ ቲቪ ኣላቶ እንታይ ደኣ እሞ እዚኣስ ካልኣይቲ እያ ክትከውን ማለት ድዩ? ገለ ንባዕልና ዝተሰኪፍና ፀኒሕና እሞ እንቋዕ ከዓ ከምዚ ኣብ ምቕያር ኣትሃለወልና። ልክዕ ኣብቲ ናተይ መደብ እንዲኹም ኣትዮም። ፅቡቕ። ኣንበሰይ፣ ክንከፍታ ኢና ሕጂ። ስታንድ ናይ እግሪ፣ ሓፍተይ፣ ሓደ ሓደ ዝረኽብ ዶ? እታ ንዓኻ መፃወቲ። ሓንቲ በዚ፣ ሓዚ። ካብዘን ፍሬም ትሕዝ። ቀስ ኢልና፣ ቅድም ቀስ ኢልና ነምልቓ ካብቲ ተታሒዛቶ ዘላ። ቀስ ቀስ እያ ትብል ነይራ። ሰምሃር ቀስ ትብለካ ነይራ ከይትሰብረላ። እዋይ ሰምሃር። እዋይ ፈርሓታ። ፍቱዋት ተኸታተልትና፣ ከምዚ ትሪእዋ ዘለኹም 55 ኢንች ፍላት ቲቪ ሳምሱንግ እያ በፂሓቶ ዘላ ነንበስ ሓውና። ኣንበስ ሓወይ እንቋዕ ሓጎሰካ። Thank you, thank you። ኣነ እምበር የመስግነኩም። ብጣዕሚ ፅቡቅ ኣንበስ ሓወይ። ፅቡቅ። ስለዚ ደሓን፣ ኣንበሳይ፣ ፀገም የብሉን። ኣይትሕዘና ከይትፀባሕ። ብሩህ መጻኢ ከም ዘለዋ ካብ ህድሞና ነባሪት ንብሰር ኣለና። ምክንያቱ ብዙሕ ሰብ ይጽበያ ዘሎ፣ ብዙሕ ኣብ ሃገርና ለውጢ ናይ ልምዓት፣ ናይ ሰናይ፣ ናይ ስራሕ፣ ናይ ኩሉ ምዕባለታት ክኸውን ኢና ንጽበ ዘለና። ስለዚ እቲ ህድሞና ገይርዎ ዘሎ እቲ ብሩህ መጻኢ ባዕሉ እውን ቀዲሙ ኣበሲሩ ኣሎ። ኣሪ ሓወይ፣ ከምዚ ዝበለ ሽሻይ ገዲፍና ክንከይድ እኳ ኣይተውሓጠልና ነይሩ። ተኾነ ግን ናብ ለምለም ክንከይድ ስለ ዝኾንና፣ እቲ ሰዓታት እውን ይኣኽለና ስለ ዘሎ፣ ኣንበስ ሓወይ ብጣዕሚ ኢና ነመስግነካ። ደጊምና ደጋጊምና የቐኒልና። ኣንበሰይ፣ በል የቐኒልና፣ የቐኒልና። ርሑስ ሓድሽ ዓመት ከዓ ንዓኻ ዓወትን ኣሳልጦን ምስ መላእ ስድራ ቤትካ። የቐኒልና ኣንበሰይ። Thank you። ብጣዕሚ ፅቡቅ። እዚአን ከትሕዘልካ ቁርሲ ቡን ንካሜራማን፣ ስለዚ ካሜራማን ስራሕኩም ሕጂ ወዲእኹም ስለ ዝኾንኩም ቁርሲ ቡን ሄሉ ሓፍተይ ከዓ። ኣራይ ሰንቻ ሓወይ። ናይ ፆም፣ ናይ ፆም። እዚ እዋን ቅንያት ሓድሽ ዓመት እዩ። ኣብ ሓድሽ ዓመት ከዓ ብዙሕ ጉድለታትካ ኣሪምካ ናብ ሓድሽ መንፈስ ኣብ ብርቱዕ ስራሕ ትኣትወሉ እዩ እሞ፣ ህድሞና ነባሪት ከዓ ትርእይዋ ኣለኹም። ንዓኹም ንምሕጓስ ካብቲ ቅድሚ ሕጂ ዝነበረ መደባት ብፍልይ ዝበለ ኣብ 2024 ሓደሽቲ ኮሜዲታት፣ ዝተፈላለዩ ተኸታተልቲ ፊልምታት፣ ከምኡ እውን ንዓኹም ቁም ነገር ሓዘል ዘለዎ ምኽርታት ሒዛ ጆባ ክትብለኩም እያ። ስለዚ ኩሉ ግዜ ወትሩ ምርጫኹም ህድሞና ነባሪት ይኹን። ኩሉ ግዜ ግን ካባኹም ንደልዮ ነገር ተሃልዩ ሼር፣ ኮመንት፣ ላይክ ኤንድ ሳብስክራይብ ኣይትሕመቑላ ኢኹም። ኩሉ ግዜ ምርጫና ህድሞና ነባሪት ኢንተርቴይንመንት ትኾነልና እስኪ።